ተኸታተልትና ናይሎም መዓልቲ መደብና ድማ ከምቲ ኣቐዲምኩም ኣብቲ ርእሲ ዝራከሞ ከመይ ጌርና ወይ ከዓ ብእንግሊሽ study effectively ወይ ከዓ how to study effectively ወይ ከዓ ከመይ ጌርና ንሕና ኣብ ትምህርቲ ዕውታት ንኸውን ወይ ከመይ ጌርና መስእነት ጽንዕ ኢና ንሕና ኣብ ትምህርትና ዕውታት ክንከውን ንኽእል ዝብል ኣርእስቲ ሒዘልኩም መጽእ ዘለኹ ምናልባት ኣብ ዝተፈላለዩ ጽፍሕታት ናይ ትምህርቲ ወይ ከዓ ደረጃታት ክንህሉ ንኽእል ኢና ወላውን ናይ ኣብ ዝተፈላለዩ ሃገራት ዘለና ሰባት ማለት እዩ ከም ኣብነት ኣብ ጀርመን ክኾን ይኽእል ኣብ ካልኦት ሃገራት ዘለና ወላ ኣብ ዓዲ እንግሊዝ ይኹን ብእንግሊሽ ይኹን ቋንቋ ዝተፈላለዩ ቋንቋታት ንምሃር ዘለና ሰባት ክሕግዘና ዝኽእል ሜላታት ወይ ከዓ ሜቶድስ እየ ሒዘ መጽእ ዘለኹ ከምኡውን ዝኾኑ ሰባት ኣብ ናይ ኣካዳሚ ትምህርቲ ዘለዉ እውን ኣዝዩ ኣገዳስን ወይ ጠቓሚ ስለ ዝኾነ ኩላትኩም ክትከታተልኩም ነቲ ዝግባእ ወይ ከዓ እቲ ሜቶድስ ክትጥቀሙሉ እቶም ኦልሬዲ ትጥቀሙሉ ሰባት ጽቡቕ እቶም ዘይንጥቀሙሉ ሰባት ከዓኒ በዚ መንገዲ ወይ ከዓ በዚ ሜቶድ እዚ ተጠቂምና ዕውታት ንኽንከውን ንበገስ ወይ ከዓ ንጻዕር ማለት እዩ كم زولكوا قديمة جي how to study effectively يونايلو معلتي أرستي مجمرتا نحنا كون جبرو زلنا عودات كوينا بتمرتنا كنوت سنتنا كوينا أب كلاس كل جزء attention كنجبر كنكلالنا pay attention in class جنتاي مالتي زي أب كلاس كل جزء كنكتاتل كنكلالنا هذا ممهر متيو أب كلاس قلت له أبزلول one ناتنا concentration ويناتنا أدهوبو ميتي كميتي نافت ممهرن نافت سوزهبنا زولو تمرتن كنجبر يجبا كل جزء دك سبات كساب زخونا بزح شجرات ويبزح تساقمات ويبزح حسابات أبرسنا كله قديتاي تغنى قدا أب كلاس أبنا أطول الجزء وياب تمرت أبنا أطول الجزء بستخالة متن اتي تمرتي ويتزوهبنا تمرت الأخنا كاتاتلا للنمبر بزعبا شجرنا أخوين نخنا حسب أي جبأن مالتي مغنياتو أو خيرنا بزعبا خل انت حاسبنا اتزا حسبنا عين فتحن جزينا ويكات مرتنا ون نخسر لنا مالتي سلازي بزتخ على متن كل جزي حدا تماري أب كلاس مولو attention ويكا مولو أتووناتو نابت تمرتي كخجبر كخل علوه كالأي أبيت تمرتي يخون ويا أبزتنا على جزي زخونة كابسنات كattention ويكا كابتنات كأدهوه كوجانا دبكة زخل ويكورفة كزخل نجرات كتر اليوم يجبأ كم أبنت أب كلاس كينكا تمهارو لجزيت موبايل أبجوب بحانت دا الله خينا ولا وندمت في خيا فايبريت تجبر تخون أمبر نعخا كابتزل لخي attention كتقارص أكاد تغل إياه سلازي يتم تساقمات وين عخا كورف خازوغل نقرات كتل اليوم مقبا ولا كم أبنت أبتغاخا كورف إلو زولو سب ويعاركا كخون يخل ويفلاتي خويكا ودخلاسكا خون يخل أما نقو خل جزيت الزاربا كانت دا خوينو كورحق إلكا كتمهار يقبا مالتيو كل جزء خاني أب إن مهارو الجزء اتنحنا زلنا وكأتي أب إدنا زولو وكأتي بتصحفنا مولو كم زخونة كنا رجاجز يجبا مهنياتو زخونة قدرون تدعنا وخينو أب فتنا زين فوتو نجرات كمتسنا سلزغل كل جزء زلنا اتين مهارو الماتريال مولو كم زخونة كنا رجاجز يجبا كم رابعي زي زولو خدمات زي تردأنا نجر مسزهولو محتاج كنحمق يبلنا نمنفر يكون ويكون كابانا ويدحال زخون تمهار نبلهم بتدقاقامي محتاج أزيو يمرت إيو مالديو كم حمشاي دمازو كل جزء مدب كنوتسو يقبا نحنا معس نمهر كما جرنا نمهر إلنا مدب كنسرع يقبا نعمنت عفتن احنا نصنع له جزء نحنا effective كنا نصنع له جزء كنفوتو أزيو أقداسي يقبرو مالديو قلنا أون أفتنا كموتسونا زخولو أرستات مفلاتون يدليناي مهنياتو أفتنا نزي موتسو أبجزي فتنا ترى بزح جزيات فينا له والحانتي مخسب يبلنا مالتيو سلازي أبجزي فتنا بفلاي فتنا ويكات ممهر تصقيت وزاربولو ويتصقيتو بتدقاقامي زقولتهم أرستات بمرأي مزينها نحنا بزيادة بجزي فتنا ويكاك فتنا زولو جزي كندوغمو زلنا أرستات كنفلت يقبا كل جزء أب إن مهارو لجزء لأنت لو معلت حدا أرس أنت رأت مهار كامتيخا كل جزء تستمهار كاو شعان جزها كيدكا كدوغمو يجبا أب نفس وكف استمهار كاو معلتي زا استمهار كاين أرس أنت رأت جين كاو كل جزء أب رأسها ويكاني كذكرو تغير مالتي كل جزء أب كلاس أب مهارو لجزء مهمر كجلس كله كلها تنا تصبق رداءنا أقول تخنا قدا أبجزانا متينا أنت زي دقيمناو دحري ورحي ويدحر خلطة ورحي تمامر زقولو صعب بفتسون كذكرو أين خدن ونياتو كل جزء أب تمرتي مهمر كجلس كله كم زيناي شورت
term memory ኢና ሒዝና ንጽንሕ ተደጊምና ሽዑት short term memory ክንዝክሮ ኣይንኽእል ናብ ገዛና መፂና ተደጊምና ግና እቲ short term memory ዝነበር long term memory ክኸውን ይኽእል ስለዚ ንኹሉ ግዜ ኣብ ርእስና ኣሎ ወይ ከኣኒ ክንዝክሮ ንኽእል ማለት እዩ ከምዚ ብምግባርና ድማ ኣብ ግዜ ፈተና ብዙሕ ግዜ ነቲ ዝተወሃበና ትምህርቲ ክንደግሞ ወይ ከነጽንዖ እውን ኣይንግደድን ምክንያቱ ኦረዲ ንሕና ኣብቲ ምሸት ነንብቦ ስለዝነበርና ኣብ ግዜ ፈተና ብዙሕ ወይ ከኣኒ ዲቴይል ኣቲና ክነንብብ ኣይንግደድን በዚ ከኣኒ ቁርብ ርእሰ ምትእምማን ሒዝና ናብ ፈተና ክንኣቱ ይሕግዘና ማለት እዩ በንጻሩ ምሸት እንተዳ ዘይትምሃር ኮንካ ንሳ ወይ ምሸት ዘይትረግሞ እንተዳ ኮንካ ኣብ ግዜ ፈተና መጺኻ ወይ ሰሙን ክትርፎ ኩሉ ፈተና እንተዳ ኩሉ ክትምሃሮ ኢልካ ወይ ክትጽንዕ መጺኻ ወላ ሙሉእ ለይቲ ከተጽንዕ ሓዲርካ ወላ 10 ግዜ ንኩሉ ብጽሓዮ ዳ እምበር ከምቲ ምሸት ትንብቦ ዝግባእካ ጌርካ ክትዝክሮ ኣይትኽእልን ስለዚ ድማ ኣብ ፈተና ኣብ ተኣትውሉ ግዜ ፈተና ናይ ገዛሩ ዝጸቕጥ ኣሎ ተደመሮ ድማ ንስኻ ኩሉ እቲ ኣርእስታት ስለ ዘይበጽሕካዮ ናይ ውሽጥኻ ኮንፊደንስ ዘይምስማዕ ክህሉ ባህርያዊ እዩ ማለት ስለዚ ውሽጥኻ ተሸርሽርካ ናብ ፈተና ተኣቱ ስለዘለኻ ናይ ገዛሩ ዝጸቕጥ ፈተና እውን ኣሎ ክትዕወት ዘሎ ተኽእሎ ድማ ኣዝዩ ጸቢብ ይገብሮ ማለት ስለዚ ነፍሲ ወከፍ ዝተምሃርናዮ ኣርእስታት ኣፍታ መዓልቲ ኣብ ገዛና ክንደግሞ ይግባእ ማለት እዩ ኩሉ ግዜ ንዓና ዝሰማዓና ቦታ ምፍላጥ የገድስ ከም ኣብነት ጽሙእ ዝበለ ቦታ ዝፈቱ ሰብ ኣሎ ስለዚ እስኻ ንዓኻ ዝሰማዓካ ኣበየናይ ቦታ ኮይንካ ኢኻ ምስተጽንዕ ዝያዳ ንስኻ ኣቴንሽን ወይ ከናትካ ኮንሰንትሬሽን ትሕዱ ትኽእል ክትፈጦ ይግባእ ማለት እዩ ከም ብዙሕ ዘይርብሽ ቦታ ከይድካ ከም ጽሙዋ ወይ ኣብ ደገ ዲኻ ንዓኻስ ክሰማዓካ ዝኽእል ቦታ ኣቐዲምካ ምፍላጥ ኣገዳሲ ይገብሮ ሻምናይ ኩሉ ግዜ ኣብ ክላስ መምህር ክገልጽ እንከሎ ጎኑ ዝኾነ ሓሳባት ካብኡ ክትወስድ ወይ ከዓ ጎኒ እቲ ዘለካ ሃንዳውት ይኹን መጽሓፍ ክትጽሕፍ ይግባእ እዚ ከዓ ማዕረኽ እንደይነት መምህር ፎሎው ትገብሮ ከም ዘለኻ ንዓኻ ከተኣምነካ ይኽእል ማለት እዩ ኩሉ ግዜ ንኣብነት ናይ ማትስ ትምህርቲ ትምሃር እንተዳ ኣለኻ ኮንካ ዝኾነ መጽሓፍ ናይ ማትስ ስቴፕ ባይ ስቴፕ ንኣብነት ኣይርኤካን ሕጂ ዝነጥሮ ስቴባት ኩሉ እንከሎ እቲ መምህር ኣብቲ መጀመርታ መምህርካ እንከሎ ግን ኩሉ ስቴፕስ ክርኤካ እንከሎ ኣብቲ ናትካ መጽሓፍ ወይ ኣብቲ ዘለካ ሃንዳውት እቲ ዝነጥሮ ስቴፕ እንተዳ ጽሒፍካ ኩሉ ግዜ ተመሊስካ ክትንብቦ እንከለኻ ኣዝዩ ቀሊል ኮይኑ ይጸንሓካ ወይ ከዓ ኣዝዩ ጽቡቕ ገይሩ ተረዲካ ይጸንሓካ ማለት ስለዚ ኩሉ ግዜ መምህር ክገልጽ እንከሎ ቢሮን ወረቐትን መሓዝ ክንሓምቕ የብልና ተኾነ ግዳ ክንጽሕፎ እንከለና ኩሉ ግዜ ካብቲ መምህር ክንተርፍ ስለዘይብልና እቲ ንወስዶ ኖትስ ከም ስርዓት ወይ ከዓ ሙሉእ ሰንተንስ ለይኮንና ክንጽሕፎ ዘለና ንዓና ከም ዝርዳእና ጌርና ወላ ነቲ መምህር እናጠመትና ክንሕንጥጥ ይግባእ ማለት እዩ ኣዚና ኣብኡ ነቲ ኖት ንምጽሓፍ እውን ግዜ ክንወስድ የብልናን ምክንያቱ ካብቲ ናቱ ፎሎው ክንገብር ክንጓናድብ ስለዘይብልና ማለት እዩ ከም ታሻዓይቲ ወይ ከዓ ሓጋዝ ክኸውን ይኽእል ዝበልኮ ድማኒ ኩሉ ግዜ ከምዚ ግሩፕ ዲስከሽን ክህልወና ጽቡቕ እዩ ብሓባር እንተዳ ነጽንዕ ኮይና ንሕና ነንሕድሕድና ሕጂ ንስኻ ዘይትፈልጦ እቲ ሓደ ክፈልጦ ይኽእል እቲ ስኻ ትፈልጥካ እቲ ሓደ ዘይክፈልጦ ይኽእል ስለዚ ናይ ሓባር ኮንካ ብሓባር እንተዳ ትምሃር ኣለኻ ኩላትካ ትከሳሰብ ኣለኻ ማለት እዩ ካልኣይ ነገር እቲ ሓደ ሰብ ንዓኻ ክሓተካ እንከሎ ሰዓት ምልሰሉ ኣለኻ እስኻ ሪቪዥን ክኾነካ ኣሎ ማለት እዩ ስለዚ ኩሉ ግዜ ኣብ ኢፌክቲቭ ኣብ ግሩፕ ኮንካ ትምሃሮ ነገር ከኣኒ ኩሉ ግዜ ኢፌክቲቭ እዩ ምክንያቱ ብዝተኻለ መጠን ዲስከስ ስለትገብር ዘለኻ ዳርጋ ክትርስዖ ዘሎ ተኽእሎ ኣዝዩ ጸቢብ ማለት እዩ ስለዚ ዝኸበርኩም ተኸታተልትና ንሎም መዓልቲ ዝበልኩን እዚአን ነይረን ምናልባት ከምቲ ኣቐዲምና ዝሓበርናኩም ካብ ሕጂ ጀሚርና ናይ ትምህርቲ ናይ ቋንቋ ጀርመንን ናይ ቋንቋ እንግሊሽን ኣብዛ ኣዴና ቻነል ክንጅምር ኢና ቅድሚ ምጅማርና ከመይ ጌርና ኣዝዩ ዕዉት ዝኾነ ትምህርቲ ክንምሃር ንኽእል ኢልና ዘምጻና ኣርእስቲ እምበር ኣቐዲምና ክንገብሮ ዘለና ወይ ከኣኒ ክንዳሎ ስለ ዘለና ኢና ስለዚ ከምዚ ዝግበልናዮ እንተዳ ጌርኩም እንተዳ ናዛናትና ቻነል እውን ፎሎው ጌርኩማ ከም ትዕወቱ 100% ኢና ንተኣማምን ኩሉ ግዜ ንሕና ኣብ ንህቦ ትምህርቲ ድማ ከም ሰብ ኣነ ክብሎ ዝደሊ ፒሮን ወረቐትን ሒዝና እቲ ዝወሃበና ትምህርቲ ክንከታተሎ እንተንኽእል ብጣዕሚ ጽቡቕ ነይሩ ሓፈሻዊ ድማ ኣብ ቋንቋ ኣብ ድባሃሩ ሰባት ዝተፈላለዩ ሜላታት ትምህርቲ ክንክተል ንኽእልና ከም ኣብነት ንመዓልቲ 5 ወይ ክሳብ 10 ቋንቋ ወይ ክሳብ 10 ወርድስ ወይ ቃላት ክንሕዝ ተዳኪልና ጽቡቕ እዩ ማለት እዩ ከም ኣብነት
ናይ ዶች ወይ ከዓ ናይ ኣብ ዶችላንድ ነብር ሰባት ኩሉ ግዜ ሓደ ቃል ክንሕዝ እንከለና መምስ አርቲክል ናቱ ሓደ ኖመን ተዳ ኮይኑ ወይ ሽም ተዳ ኮይኑ መምስ አርቲክል ናቱ ጌርና ክንሕዞ ይግባእ ዝኾነ verb እንተዳ ኮይኑ ድማ እቲ verb ጽሒፍና ትርጉሙ እውን ብናትና ቋንቋ ወይ ካብ ትግርኛ ጽሒፍና ኣብ ትሕቲኡ ድማ sentence በጣም ታይ ዓይነት sentence ክንሰርሕ ንኽእል ወይ ከመይልና ክንዛረበሉ ንኽእል ኢልና ተጻሕፍናሉን ምረጽ ማለት እዩ ስለዚ ዝኾነ ርእይቶ እንተዳ ኣለኩም ኣብቲ ንሕና ንምኽሮ ወይ ኣብቲ ንሕና እንህቦ ትምርቲ ኮመንት ክጽሕፉልና ትኽእሉ ኢኹም ወይ ከዓ ኣብቲ ኢሜይል ናትና ኣትይኹም እውን ብኡ ክጽሕፉልና ትኽእሉ ኢኹም ማለት እዩ ስለዚ ንሎማዓቱ ዝበልኩ ኣርእስቲ እዚኣ ነይራ ኣብ ቀጻሊ ካልእ ኣርእስቲ ክሳብ ዝምለሰኩም ኣብ ዘለና ሰላምን ራህዋን የወርደልና ቻው